ጾታዊ ርክብ ቅድሚ መርዓ እቲ ቀደም ሓጢኣት እዩ ነይሩ። እንተ ሎሚ ግን ከምዚ ብዘይ ኦክስጅን ምንባር ማለት እዩ። ንስለ ቀራን ሰበይትኻ ክትብል ጥዕምቲ ውሽማኻ ኣይትኽሰራ። ኩሉ ግዜ ዘሕስበኒ እቲ ቀደም ኣዳም ጥዑም ቱፋሕ ብምብልዑ ካብ ገነት ተሰጒጉና። መሪር ጉዕ በሊዑ ነይሩ ተዝኾን ከ ደኣ ኣበይ ምሃለና? ናይ ቀደም ኣንስቲ ተመንየን ዝሰርሕኦ መግቢ ሰብኣየን ምብላዕ እንተኣብይዎ መደቀሲ ኣትየን ይበኽያ ነይረን። እንተ ናይ ሎሚ ግን ነቲ ጸብሒ ኣብ ገጽ ሰብኣየን ደፊኤንኦ እየን ዝኸዳ። ትመሃረሉ ዘለኻ ክላስ ብደቂ ኣንስትዮ ዝመልአ እንተኾይኑ ትርጉም ዘይብሉ ሞያ ትመሃር ከም ዘለኻ ክትዝክር ኣለካ። ገለ ደቂ ተባዕትዮ ግርም እዮም ዝብሉኒ። ኣብ ዓራት ልዕሊ 1 ደቂቕ ዘየድምዑስ ኣዋልድ ክደልዩ ግን ሰዓታት ኮለል ክብሉ ትዕዘብ። ናይ ብሓቂ። ገለ ሰባት ምስ ሰበይትኻ ተባኢስካ ምስ ረኣዩኻ ጸገምኩም ኮፍ ኢልኩም ተዘራሪብኩም ዘይትፈትሑ ይብሉኻ። ሓወይ ናተይ ዓሶ ምስ ተሓምም ምስታ ነኺሳ ዘሕለፈትልካ ጣንጡ ኮፍ ኢልካ ትዘራረብ ዲኻ? ዝተመርዓወት ጓል ምፍቃርን ናይ መንግስቲ መኪና ምዝዋርን ሓደ እዩ። ናትካ ክኾና ብፍጹም ኣይክእላን እየን። ገለ ሰባት ፍሬንድ ሪኩዌስት ይሰዱልካ እሞ መንነቶም ንኽትፈልጥ ናብ ስእሊ ፕሮፋይሎም እንተረኣኻ ስእሊ መኪና ይጸንሓካ። ሓወይ ናተይ እታ መኪና ከፊተ ድየ ገጽካ ክርእየካ? ኣፍሪቃውያን ሓዳር ምስ ዝገብሩ ኣብ ቀዳማይ ዓመት ሰብኣይ ይቋየቑ፣ ሰበይቲ ትሰምዕ። ኣብ ካልኣይ ዓመት ሰበይቲ ትቋየቑ፣ ሰብኣይ ይሰምዕ። ኣብ ሳልሳይ ዓመት ድማ ክልቲኦም ይቋየቑ፣ ጎረቤት ትሰምዕ። እንታይ እዩ ስድነት? ስድነት ርእስኻ ሓሚምካ ክንዲ ናይ ርእሲ ከየና ውሒጥካ ምድቃስ፣ ኣብዚ ፌስቡክ መጺኻ ርእሲ ሓሚመ ፊሊንግ ሕማቕ ኣለኹ ዝብል ጽሒፍካ 99 ሰብ ታግ ጌርካ ፖስት ኢልካ ምስ ምብጽባጽ እዩ። እዚ እዩ ስድነት። ኢየሱስ ክርስቶስ ነቶም 12 ሃዋርያቱ ምሳይ ሰዓቡኒ ክብሎ እንከሎ ኩሎም ኣወዳት እዩ መሪጹ። ሓንቲ ጓል እውን ምስኡ ኣይተማልአን። ስለምንታይ ይመስለኩም? ንጓል ሰዓብኒ ምስ ዝብላ ኣየናይ ክዳን ክኽደን ይሕሸኒ ኢላ ክትመርጽ ክትድንጉዮ ምዃና ስለ ዝፈለጠ እዩ። ሰበይተይ ኣብ ፍቕሪ ከለና ዝሓተትኩኻ ገንዘብ ኢኻ ትህበኒ ኔርካ፣ ሕጂ ምስ ተመርዓና ግን ኣቋሪጽካዮ ስለምንታይ ብምባል ሓቲታትኒ። ኣነ ድማ ገፋፊ ዓሳ ንዓሳ ክሳብ ዝገፎ እዩ ኣብቲ መትሓዚ መግቢ ዘቐምጠሉ እምበር ምስ ገፈፎ መግቢ ክህቦ ርኢኺ ትፈልጢ ዲኺ ብምባል መለስኩላ። ዝገርመኒ ነገር መብዛሕትኤን ደቂ ኣንስትዮ ኣብ ወርሒ ታሕሳስ ጾታዊ ርክብ ይገብራ። ሓፍተይ ናተይ ክሪስማስ ጊፍት ዝኽፈተሉ እምበር ሰለፍ ክትኸፍትሉ ኣይኮነን። ምኽንያቱ እዚ ዘለናዮ ወርሒ ክሪስማስ እምበር ወርሒ ሴክስማስ ኣይኮነን። ናይ ሎሚ ሰባት ሽግሮም ኣክንዲ ቤተክርስትያን ከይዶም ንኣምላኽ ዝነግርዎ ኣብዚ ፌስቡክ መጺኦም ፖስት ይብልዎ። ሓወይ ሓፍተይ ናተይ ኣምላኽ ፌስቡክ ኣይጥቀምን እዩ። እቲ ቀደምሲ ሄዋን ንኣዳም ንክትሕግዞ እዩ ኣምላኽ ሰሪሕዋ። እንተ ናይ ሎሚ ደቂ ሄዋን ግን ክሕገዛ እምበር ክሕግዛና ርኢና ኢና ኣይንፈልጥን። ገለ ደቂ ኣንስትዮ ጸብሒ ሰሪሐ ኣይክእሎን እዩ ኣደይ ኣይመሃረትንን ክብላ ትሰምዐን። ሓፍተይ ናተይ እዚ ናይ ዓራት ስራሕ ከ መን ዶ ምሂሩኪ እዩ? ምስ ኣፍቃሪኺ ሓፈፍ ክትብሊ ትሓድሪ ዘለኺ? ድኻ ክነስኻ ግን ከኣ ናይ ሃፍታማት ክዳን ትለብስ እንተኾንካ ክትህፍትም ኢልካ ኣይትሕሰብ። ምኽንያቱ እቲ ክህፍትመካ ዝተላእከ መልኣኽ እውን ኣከዳድናኻ ርእዩ ጌጋ ኣድራሻ ዝተዋህበ መሲልዎ ገዲፉካ እዩ ዝምለስ። ደቂ ሰባት ብዛዕባኻ ዝዛረቡ ብዛዕባኦም ተዛሪቦም ዝሰምዖም ምስ ዝስእኑ ጥራይ እዮም። ገለ ሰባት ናተይን ናትካን መጽሓፍ ቅዱስ በበይኑ ይብሉኻ። ሓወይ ናተይ መጽሓፍ ቅዱስ ዶ ሓደ ዶ ኣይኮነን? ወይስ ኣብ ናትካ ኣዳም ካልኣይ ቱፋሕ በሊዑ እዩ? መሕረቕ ሕቶታት። ጋሻ ኣብ ገዛኻ መጺኡ ሽቓቕ ኣለኩም ድዩ ኢሉ ምስ ዝሓትት፣ ኖኖ ኣብ ስሚንቶ ኢና ንሸይን ከምኡ ኢልካ መልሰሉ። ድቃስ መጺእካ ክታኸስ እንዳረኣዩኻ ድቃስ መጺእካ ድዩ ኢሎም ምስ ዝሓቱኻ፣ ኖ ክመውት እምበር ይላመድ ኣለኹ። እዚኣ እውን መልሲ እያ። ሰብ ደዊሉልካ ኣበይ ኣለኻ ኢሉ ሓቲቱካ ኣብ እንዳ ባር ኢልካዮ ክተብቅዕ እንታይ ደኣ ትገብር ኢሉ ምስ ዝሓተካ እኽሊ የጥሕን ኢልካ መልሰሉ። ኣብ እንዳ ሻሂ ኬድካ ወይተር ናባኻ መጽያ ሴድያ ከምጽኣልኩም ኢላ ምስ ትሓተካ፣ ኖ ደሓን ኣብ መሬት ኮፍ ክንብል ኢና። ገዛ ክትከይድ ኣውቶቡስ እናተጸበኻ ዝረኣየካ ፈላጢኻ፣ ናብ ገዛ ትኸይድ ኣለኻ ኢሉ ምስ ዝሓተካ፣ ኖ እቲ ገዛ እምበር ናብዚ ክመጽኣኒ እጽበዮ ኣለኹ። ንሓንቲ ጓል ሆቴል ንዕና ኢልካያ ኮይስ ኢላትካ፣ ኣብቲ ኣፍ ደገ ሆቴል ምስ በጻሕት ግን፣ እንታይ ክንገብር ኢና ንኣቱ ዘለና ምስ ትብለካ፣ ሽጉርቲ ክንመትር ኢልካ መልሰላ። ምንጪ ካብ ሃኒባል ወዲ ኢሪ።